قدام زمهات قنقني أبزي رخبو سراقي فعيتو أبزي رخبو بانكها أبسميات مؤمن سلزخونه لذي كلاتنا أبزي خنب صباح نقوه وحاسد خوننا صباح نقوه طبقات خوننا أمك السماء زور سنا سلزخونه كلاتنا نزق أنا أتري واللهم بتخرستيان دين كسب بسرح برجعت لزيلة تطابط سلاسي أبزي آتي وعلم مالتي بزي سراز آتي الله زي أهات هذا كسلام بني روح مالتي بتخرستيان تخلو زي هذا كسلام يرح جبت الله قينا طاوت ناي سلاسي زلوا حجي نتحدى زي كونازي نقولوا كل عالم زلوا توحدوا كريستيان مالتي توحدوا زعمون ودست بيت كريستيان دعمون غاب سلاسي ودمنات تركب زبلاسي نبرخت كونو عاومهم حاجزنا فريت واهدو زحفس بسم الله وولد ومنفس قدوس أحد أملاك آمين سلام إجابة مسكول حد كم يكون أملاكنا عالم كنكم نزمر حق بزيت تكتاتلتي مدب فريتو هادو باركس لما عتي فلي بزبلة منفساو بسرات منفساو صاوعيت منفساو حاجز حزنا لكم كريمنا لنا مو حابيركم صح مودة نزمر حق بزيت تكتاتلو كمون شير لايك ناقبركم ناكل نخبات كريستياناوي قبوكم كتواتسو بسم ቅዱስ ስላሴ በስም ቅዱስ አርሳን ግል ማርያም ስም ቅዱሳን ንምሕፀነኩም ባርከስ እቲ መንፈሳዊ ብስራት ዝበልናዮ እቲ ገዳም ካብ ገዳማት ናይ ኣትራክቶም ዓበይቲ ገዳማት ሓደ ገዳም እዩ እሞ መን ኮን ይኸውን ኢልኩም ትፅበዩ ምናልባት ኩልኻትኩም ዘይትፈልጦ እንትኾንኩም ኣዝዮም ከልትሕጎሱ ንምግላጽ ዝኣክል እዩ ከምኡ ድማ መንፈሳዊ ጻውዒት ድማ ቤተ እግዚአብሔር ንህነጽ ቤት ኣምላኽና ንህነጽ ገዳማትና ከይብተኑ ገዳማትና ፋሕ ከይብሉ ከምቲ ትማሊ ገዳም ደብረ ቢዘን ዘምጾ መንፈሳዊ ፕሮጀክት ወይ ድማ ዓቢ እዮ ሓቢርና ኣዳውና ዘርጋሕና ከምኡውን ሕጂ እውን ቀጻሊ ዘሎ ፕሮጀክት ናይ ደብረ ቢዘን ክሳብ መወዳእታ ክተባጽሕዎ ኩሉ ግዜ ንመዘኻኸሪ ንገልጾ ከምኡ ድማ ኣካል ደብረ ቢዘን ኣካል ገዳማት ኤርትራ ዝኾነ ሎሚ ሓደ ዓቢ ገዳም ሒዝና መጺና ኣለና እሞ ናብኡ ከብለኩም እየ ስለዚ መንፈሳዊ ጻውዒት ድማ እዚ ሓቢርና ቤት እግዚኣብሔር ንህነጽ الثالثاي منفساو حاجز كل جزء صومنا صبق كخون صومنا سناي كخون صومنا إجابير زقبلو من تخون حبيرنا نتم أبجرام زلو حبيرنا نتم صوميات صومون زتمينون أمنوس وكف بدنا أمنوس وكف أبشكر زلو إحوات كم رجع جباي بعبيد ما قداماتنا ما كان هنس جباي مو سلزي قداماتنا حاجز كابزو لومي نحد عب أبو قدوس أبو قدام حيزلكم متيلكم سمنايتم أبو كتصبينيهم كسع موداتا نزمر حاجة بزك تكتاتلو مباركس كابزو قتيلنا مصحف قدوس مأتو زخوننا وانجيل ماتيوس معرف شدشته عنقص المصوات سلا مصوات كل جزء كنفوت زغبانا ነገር ስለዘሎ ጎይታናን አምላኽናን መድሓናን ኢየሱስ ክርስቶስ ንሐዋርያት ካብዙ መሃሮም ኃይለ ቃል ሒዝና መእተው ክንገብርና ጎይታናን አምላኽናን መድሓናን ኢየሱስ ክርስቶስ ንሐዋርያት ከምዞር ብሰብ ምእንቲ ክትረአዩ ኢልኩም ጽድቅኹም ከይትገብሩ ተጠንቀቁ እንተ ዘይኮነ ካብቲ ኣብ ሰማያት ዘሎ ኣባኹም ዓስቢ ይብልኩም እምባርከስ ንስኻ ክትምውፁ ከለኻ እቶም ግቡዛት ብሰምንት ክናዱ ከም ናይ ኣይሁድ ኣባይቲ ጸሎትን ኣባይቲ መንገድታት ወይ ዓበይቲ መንገድታት ከም ዝገብሮ ኣብ ቅድሚኻ መልእኽት ኣይትንፋዕ ዓስቦም ከም ዝተቐበሉ ኣብዚ ምድሪ እሳቶም ዓስቦም ኣብዚ ምድሪ ከም ዝተቐበሉ ብሰማያት ግን ዓስቦም ከም ዝሰኣኑ ብሓቂ ብለኩም ኣለኹ ንስኻ ግና ምጽዋትካ ብሕቡእ መን ትኸውን ክትምጽእ ከለኻ የማነትኻ እትገብሮ ጸጋማይትኻ ኣይትፍለጦ እቲ ብስውር ዝርኢ ኣቦኻ ድማ ብግልጽ ፍለጠካ እዩ እቶም ግቡዛት ብሰብ ምእንቲ ክረኣዩ ኣብ ናይ ኣይሁድ ኣባይቲ ጸሎትን ኣብ ቀራናታት መንገድታት ደው ኢሎም ክጽልዩ ይፈትው እዮም እሞ كتصلين كلهم كم آتهم آيتهم عصبهم كم استقبلوا بحق لكم علىهم ونساقنا كتصلين كلها نابيت كاتهم مع عصها عتقا نبتب سور زلوا أبوها تصلي نابله عنك تصلوا توسيخوا قيتنا أملخنا المرحنان إسكورسوس عنك تصمصوات عنك تصلوات عنك تصوم زمهرلو معرفنا مصحف قدسيو مو قيتا صلاة قدس زيار أملخنا سلام صوات بزح حتى بزح مستير الله እግዚአብሔር አምላክ ኩሉ ነገራትና ዝሃበና ንሕናስ ካብ ናትና ባዓልና ዘጥራና ሓንቲ ነገር የልዎን እሞ ኩሉ ነገር እግዚአብሔር ከም ዝሃበና ፈሊጥና ስለምንታዮም ዝልሙኑ ስለምንታዮም ብልመና ዝርብሽና ሃገርና እኮ ኣኺሉ ዝጠርፋሎ ቤተክርስትያን እኮ ኣኺሉ ዝጠርፋሎ ንምንታዮም ዝልሙኑ እንዳበሉ ካብ ህወት ንድሕሪ ዝመልሱና ካብ መሃብ ዘሰናኽሉና ሰባት ከይሰማዕና ትማሊ ይኹን ሎሚ ኩሉ ግዜ እግዚአብሔር ነቲ ሓደ ወሃቢ ነቲ ሓደ ተቐባሊ ክገብር ምስጢር ናይ ነገረ ድሕነት ይስውን
ምክንያቱ ንኩሉ ስለምንታይ ሃፍታም ዘይገብሮ ስለምንታይ ንኩሉ ጻድቕ ዘይገብሮ እንዳበልና ኣብ ዘይተደለየ ፍልስፍና ክና ስለዘይግባአና እቶም ብድልየቶም ብባህጎም ብገዛእ ርእሶም ናይዚ ዓለም ነገር መኒኖም ንእግዚአብሔርን ንመንግስቱን ክወርሱ ኩሉ ነገር ሓዲጎም ገዳም ዝኣተው ፈቆዶ በዓትታት ዝኣተው ቅዱሳን ኣቦታትና ስለናን ስለበደልናን ስለ ኃጢአትናን ዝበኺን ዝልሙን እሞ ሕጂ እውን ናብቲ ቅዱስ ታሪክ ናይ ቤተ ክርስቲያን ኤርትራ ካብቶም ዓበይቲ ገዳማትና ኣድባራትና ነገር ግን ንፈልጦ ዶ ዝብል ምልክት ሕቶ ኣቦቱ ኮይኑ ካብቶም ዓበይቲ ገዳማትና ሓደ ዝኾነ እዚ ኩላትና ኣብዚ ክንብ ጽባሕ ንግሆ ወሓስ ዝኾነና ጽባሕ ንግሆ ጠበቃ ዝኾነና ኣብ መንግስተ ሰማያት ዘውርሰና ስለ ዝኾነ ኩላትና ነዚ ገዳም እዚ ኢና በርኪትና ታሪክ ናይ ኣቦና ፍለ ስላሴ ዝኽላዓሉን ገዳምነቱ ጥንታውነቱ ከዓ ዝምለሰሉን ክንገብር ብዚ ጋጣሚ ብሽም ገዳምን ብሽም ቤተ ክርስቲያንን ለቦና ነመሓላልፍ ኩሉ ዓለም ደለኻ ኢደ ክብልካ ክድግፍ ንላቦ ንፈልጦ ዶ ዝብል ምልክት ሕቶ ኣቦቱ ኮይኑ ካብቶም ዓበይቲ ገዳማትና ሓደ ዝኾነ ገዳም ኣቡነ ክፍለ ስላሴ ደብረ መድኃኒት ገዳም ኣቡነ ክፍለ ስላሴ ዘዛውል ወዘባን ብቆ ዝተባሃለ ዓብይ بتاريخ عبي قدام نجر جن بهنساتن بأسرار حنجن جنا بزح استرفو مخيبتاتن منفس كل ساعة وزرلو أنا أتري والهم بتخرستيان جن كسب بسرح مرجع سلزيلة تتابوت سلاسي أبزي آتي وعلم مالتي بزي سفراز آتي له زي أهات هذا كسلام بني ورث مالتي بتخرستيان تخلو زي هذا كسلام يراح جبت أملاك قينا تابوت ناي سلاسي زلوا وقع هجي نتحدث زي كونسي نقوله كل عالم زلوا توحدوا كريستيان مالتي توحدوا زعمون ودستبيت كريستيان دعمين غاب سلاسي ولدنا تزركب زبلاسي نبرخت كونو أعاومهم حاجزنا كما تم زعمسلوا بزحات قراماتنا بريسومن نمتفق قصب زخور زحاسس بزحات علومو كنبرابر تنسى قداماتنا خنقبر كمتي ناي دبر بيزن نزل صعويت زون كلنا باصحنا شير لايك نقبرنا 5 سنتيم تكون 10 بر تكون ويدما 10 دولار 10 يورو 10 باوند ببزلنا 10 نافه تكون 5 نافه ببزلنا تكون ገንዘብ ንገዳም ክፍለ ስላሴ ንገዳም አቡነ ክፍለ ስላሴ ደብረ መድኃኒት ቅዱስ አቡነ ክፍለ ስላሴ ኣብ ገዳሚ ታሪኹ ከምዝ ሰበብ ለማዓንቲ كمتو تاريخ نايزون قدوس أبونا تاريخ جيرنا وي تاريخهم مستي كلمة حجي دوكومنتاري قريبون يريو مسؤو أزامينا وي مسؤو بيديت مسؤو أوحيدنا نومعاتي كمتو هنقبرينا أبكار أي بزغطسل أبكار أي كفال أبسال سكفال جن بزبالة بلايفون متينا كل خاتكم تساتفوا هنقبرينا مو كتتانا تاريخ كان بلوكم بسمع وولد ومنفس قدوس أحدو أملاك ذكر صادق العالم يحلو ذكر صادق نزل العالم ينبر صادق قدوس أبونا كفل سلاسي زاول وزان بقو أبكرسي زاول زوتو كابكرسي زاول زوتو برهان هايمانوتن عمدي سنة مقبالون زخونو بعدما ود إسران شمانتن عمت من أسي بمنفساونتن ببسلتن بمنفساوي قدسنان أرقاو زخونو صادق أبونا كفل سلاسي برخت قدوس تاريخهم كنكافل فقال إجابي يكون لنا أبونا كفل سلاسي كاب أبوهم تخل مريم ولد زكيوسن كاب أدوم ركب داويتن أب زاول تولدو سمهم دما مهاريكزي بلو مهاريكزي ناي صادق أبونا كفل سلاسي ناي مجمريا كاول دم سقبلو السمي أبونا كفل سلاسي زبل دما ناي منقصنا سمهم اتن لملمات آقارهم جنا ناي تاتا عدمين يحلفن مستررا بون أبو سنة تلبقي ينزو فرع هاريكوك أمكرس أمك بزبل كمتي قدوس እግዚአብሔር ነብይ ኤርምያስ ዝወሎ ከምኡን ሕሩያን እምከርሰ እሞሙ ብዝወሎ ወይታናን አምላኽና መድኃኒትና ኢየሱስ ክርስቶስ ካብ ማህፀን ኣድዮምን ዝተሓርዩ ስለዝነበሩ ገና ካብ ህፃንነቶም ጀሚሮም ፍርሃት እግዚአብሔር ዝነበሮም ማለት ስመ ስላሴ ስም እግዚአብሔር ብኸንቱ ዘልዕሉ ኣዝዮም ምእዙዝን ትሑትን ቅዱስን ነበሩ እንጠባዮም ዘጽንዑ تغمتي نايت عدي نطريتهم مملاس أبستحكيلو جزء وتنقاسوت بسم እግዚአብሔር بسم سلاسي طريتنا ملسلنا يبلوم نبرو نجرجن أبا كفل سلاسي ويون مهاري إجزي سمام ناي هسان السمام وين ناي ولدهم سمام وين ناي تمكت ناي كرسنا سمام مالتي مهاري إجزي أبونا كفل سلاسي وي مهاري إجزي بناي እግዚአብሔር ስም ዝተጸዋዓሉ ስም ስላሴ ዝተጸዋዕ ቁጥሪ እና ቦዩ ጥሪት ናይቶም ጓሶት ይመልሱ ነበር
بخمس دما تنقاستكوا يقلدون تنبرو نأمنا كفل سلاسي جن عبركتن قدسنا نبرة نخنتنا نايز عالم بغارك زي عبير بونجل نخسعرو بتري قسنة دربيوم ناب قدام أونا سامئيل زوال دبا أمرحو مو قتلهم أب قدام والدبا مزمور راويتن كمون بولياتن حديثاتن متحف قدس سمنان حالن أصنعهم جابير منفس قدس قليس اللهم بزقباء تماهيرهم كم أون ناب قدام دبر أباي نأونا سامئيل قدام دبر أباي بمخاد بزقباء منفساوي بركة تقبلهم كم أون مزقب قداسين كالوت تمرتاتن تماهيرهم بقدسنا دما أب قدام دبر أبايون منفساو أقلقلتهم يقلقلو نبرو بزولو مصحف بيتكشان مزمور داويتن أتصفهم تماهر مسنا برتوع تقادلو تماهيرهم بركة أبو مالت منفساو مرقات وي منفساو بركة سنيقهم ناب عدنا بمملاس دما ناب قدام دبر بيزن أتو صادق أبونا كفل سلاسي انتي تقادلو قدسان أبو زدبر بيزن كم عمبابا زرعين هبي حنن إلوم تقبلوا أزيون بتي ناي منفساوي أقلقلوت بتصوم صلوت بسجدان نتي أبت قدام زلو بركتاوي أقلقلوت ناي بركت كله بحقوس منفس تقبلوا أمو عبي فقري منفساوي الناس لازنا برم كا عصرف نوتك قدسان أبوتات أبونا فيلبوس كمون أبونا يوحنس قدسان أبوتاتنا عصرهم سعيبهم بهوت كمسلوهم جزء أي وصد فقط حاجزو بملك إجزاء المقصود مريح نيوزيلندا ديبي بلنا أبيزن كي تقاو أساس تماركو كابزما بوتاس زيو قبالي من بعد كابا جبر مريم رابعي ولا شرشي ولا كأمن فيليبوس شرشي ولا أم بجبر مريم تبوت هوني تبوت نايم من دليخة نايس اللاسي تحت شعات تبوتني دول تبوت نايس اللاسي كانوا كاين خلينا سقاهم نمحبر نفسهم نجزي أبيهر زوفيو صادق أبونا صادق أبونا كفل سلاسي دخيما كيبالو إيوتات محبرن نمسلات ليتن قطرن يقلقلو نبر أمنوس وكف إلى الدما حلنهم كاب صلوت كيف لا يمسك زعبير يراخبو نبر نحانتي معتون تقول بخرا خونه بقيكو زي بلو أمنوس وكف ساعات صلوت حادث شيء سجدتات الناس سجدو ناي شوعات ساعات صلوت يبصح نبر سنسلت تعاتيهم دما زي دكاسن عرفتن صنيعهم منفساو تقادلو يحلفو نبرو بقالن بقبرن هياو وانجل سلازخون دما كاب أبا قبر مريم مالت إزوم أبا قبر مريم استوحرو منكوس أبو أبا محبر كاب أبونا فيلبوس شاد شاي أبا منيت منكوسنا بمقبال أسكما ملاك تدفو صادق أبونا كفل سلاسي كاب أبا محبر أبا منيت أبا قبر مريم بل شاد شاي أبا منيت ناي دبر بيزن منكوسنا تقبلو دهر منكوسنا دما أحوات منكوسات نسيساين تحنو عززو أبونا صادق أبونا كفل سلاسي أقدمهم حريصهم تحينهم سلازي فلطو زوم حواتي أنس حريصة ويتحينا أيكلن يمو حرقوني بلو توم أحوات منكوسات كا زي عبي منكوس انتاي كوينيو حريصة ويتحينا زي كل زبل بمبال عزم زمو صادق أبونا كفل سلاسي حواتهم ويأهاو منكوسات بمحزانهم بمقروم رامهم نايتهم أحات منكوسات أزيون بمحزان نام مقابي كيدوم بعمي كحرز بعمي كتحن سرناي حاب النبلو كاب مقابي سرناي تقبيلهم نابيت محرز آتيهم نابتي زلمدو زي كل زنقروا زي رسعلو الإكزابير متصليو دحريت صلاتهم اتسرناي تتحينو صنحهم شعور الإكزابير آمسكينهم نتوهم أحوات هابوهم نساتهم قناعنة مستير أي فلتون كماي أبونا كفل سلاسي نزي نجر زي بزيكا نحدث فتوى أنت زي كوينو نخالة أي نجرون صادق أبا كفل سلاسي دحر منكسنا ناب كم تفريلو نامز خلو تهيد سمع الخماي فيت كايلو أي ملسلون أمن قد نامز خلو تمدك عدك نخردو أمن قد نحمو أبونا من كفل سلاسي خا سلت أنا كنا تقبلهم كمل لسون كلو عفلق مرق مسبسحو أتي مسؤوم زنبرة بسقا نشتحوهم زخونة أو وهي حوية نوت بسقا زولدنا أبونا لومي بسقا عارف اللو بلو شعو عدي مساعتو توم دك تعدي دك عد زاول
ዘይፈለጡ መሲልዎም ኣቦኻ ዓሪፉ እዩ ኢሎም ነገርዎም ጻድቕ ኣባ ክፍለ ስላሴ ከዓ ኣሕዋተይ ኣይትብከዩ ኣቦይ ከም ዝዓረፈ ኣዲመ ዝፈለጥኩ እግዚአብሔር ኣብ ገነት ብሓጎስ ምእንቲ ኣብ ገነት ሓጎስ ኣብ ገነት ተድላ ኣብ ናይ ዘለዓለም ዕረፍቲ ምእንቲ ከእትዎ ግና ብጸሎት ሓጉዝኒ ይበሎ እቶም ሰባት ነዚ ምስ ሰምዑ በቲ ዝተዋህቦም ጸጋን ናይ እግዚአብሔር ጸጋን ምስጢርን ተገረሙን እግዚአብሔር እውን ኣመስገኑ ጻድቕ ኣቡነ ክፍለ ስላሴ ማዕርገ ክህነት ተቐቢኦም ውሑዳት ዓመታት ኣብ ገዳም ደብረ ቢዘን ዝጸንሑ ናብ ገዳም ኣቡነ እንድርያስ ሰፍኣ ክፍለ ስላሴ እዚ ቦታኻ ኣይኮነን ቦታኻ ደብረ መድኃኒት ኣባይ ዳዕራ ኢልኩም ዝሰመየሉ ኣብዚ ሰዓት እዚ ከዓ ኣቡነ ኣምነ ክፍለ ስላሴ ብየማኑ 7 ኣነብስቲ ብጸጋሙ 7 ኣነብርቲ በዓንድ ደመና ተጻይኖም ኣብዚ ገዳም እዚ መጽኦም ኣብዚ ገዳም እዚ ከምዚ ገልገለ እዚ መልአክ ደብረ መድኃኒት ዝባልካ ብሽም እግዚአብሔር ኣምላኽ ምበር ብሽም ዝተሰመየ ኣይኮነን ደብረ መድኃኒት ይሉ ዝሰመየ መልአክ እግዚአብሔር ኣምላኽ ኣብ ታሪኹም ከምዚ ነገርና ማለት ኩሉ መድኃኒት ንኽትከውን ይዲኻ ደብረ መድኃኒት ይሉ ሸሚሩ ኣቡነ ኣምነ ስላሴ በቃ መወዳእታ ይነበሩ ፍቁር ልዕሊ መጠን ናይ ወላይት ኣምላኽ ናይ ጋስ ዓለም ስላሴ ነይሩ ኣብዚ ግዜ እዚ ብዛዕባ እዚ ዝነበሩ ኣሕዛብ ብዙሕ ውሉዳት ዕቅፍ ንፍቓድ መንፈስ ቅዱስ ብሕጉስ መንፈስ ተቐቢሎም ከዓ ኣብ ኣምብቆ ዓብዪ መንፈሳዊ ተጋድሎ ጀመሩ ድሕሪ ውሑድ ዓመታት ቤተ ክርስቲያን ሓኒፆም ካብ ደብረ ቢዘን ብስም ቅዱስ ስላሴ ታቦት ኣምፂኦም ጸሎተ ቅዳሴ ሰሪዖም ነቲ ቦታ ባረኽዎን ቀደስዎ ጻድቕ ኣቡነ ክፍለ ስላሴ ብዙሓን ደቀ መዛሙርቲ ኣፍርዮም ብጸሎቶምን እናተራድኡ ብትሩፋቶም ግብሪ ጽድቂ እናፈጸሙ ነበሩ መርኣያ ቅድስናኦም ድማ ኣብ ኣምብቆ ቦታኦም እናሃለዉ ከምቲ ታቦተ ጽዮን ነቢ እዝራ ብኣምሳል ሕዝንቲ ሰበይቲ ዝተረኣየቶ ከምኡ ድማ ከምቲ ሰብ ማለት ገጽ ብገጽ ዝዛረብ ብራእይ መጽያ ፍቁርየ ይተሰ ወደይኒ ውስተ ዘይር በአምሳለ ጊዜ ሀባ አልቦቱ መስዋዕቶ ቁርባን ቅዱስ ወያርጉ ጣነ ንጹሃ ብምባል አንታ ፍቁረይ አንታ ፍትወደይ ናይቲ ከም ጊዜ ኣብ ሓደ ጉድጓድ ኣብቲ መስዋዕት ቁርባን ንጹህ ዕጣን ዘይብሉ ቦታ ዶ ከእቱኒ ይግባእ ክትብል ተናገረቶ እዚ ከዓ ኣብ እዋን እቲ ካህናት ቤተክርስቲያን ዓዲ ፈለስቲ ነቲ ዮልዮስ ዝተባሃለ ሓያልን ዓማፅን መኮንን ቤተክርስቲያን ከይቃፅለና ብምባል ፈሪሖም ንታቦት ኣብ በረኻ በዓቲ ሓቢኦሞ ብዘይ ሰብ ስለ ዝሓደጎ እዩ እዚ ራእዚ እሜታችን ጻድቕ ኣቡነ ክፍለ ስላሴ ዝተገለጸትሎ ስለዚ ጻድቕ ኣቡነ ክፍለ ስላሴ ነዚ ነገር ዝምሰምዑ ናብ ዓዲ ፈለስቲ ብምኻድ እቶም ካህናት ተዓዲ ብሓቂ ዲኹም ንታቦት እግዚአብሔር ኣብ ጉድጓድ በዓቲ ሓቢእኹምዎ ዘለኹም በሎ ንሳቶም ግና ታቦት የብልናን ዝሓባያና እውን የብልናን በሉ ጻድቕ ኣቡነ ክፍለ ስላሴ ግና ኣሕዋተይ ሓቂ ተዛረቡ ኣይትሕቡለይ ብምባል ኩሎቲ ዝረአይዎ ዘበለ ነገርዎም ካብ ጥንቲ ክሳዕ ተፍጻሜት ነገርዎም እሞ ኣዝዮም እናፈርሑ ኣቦና ወንዮልዮስ ፈሪሕና ንዝኣረምን ፈሪሕና ንታቦት እግዚአብሔር ኣብ ባዕቲ ሓቢና ያለና ብሎ በዚ ከዓ ነቲ ታቦት ብክብሪ ናብ ቤተ እግዚአብሔር ናብ ቤተ ክርስቲያን መለስዎ ጻድቕ ኣቡነ ክፍለ ስላሴ ከም መቐጸልታ ጽኑዕ ተጋድሎኦም ከዓ ነቶም ተማሃሮም ኣብ ውሽጢ በዓቲ ኖን 7 እመት ዝኾን ጉድጓድ ኳዕተለይ እሞ ኣነ ኣብኡ ምስኣተኹ ድማ ክደግኒ ኣብ ልዕሊ እውን ብዕንፀይቲ ብናይ ዕንፀይቲ ሰሌዳ ስራሕ ጌርኩም ብፀብርን ብኣይማን ብምስሊ መቃብር ሕተምዎ በልዎም እዚ ማለት ነቲ ኣብ ውሽጢ በዓቶም ዘሎ ብጉድጓድ 7 እመት ዝኣክል ተፋሒሩ ንሶም ጻድቕ ኣባ ክፍለ ስላሴ ኣብቲ ውሽጢ ምስኣተው ንጸሎት ብላዕሊ ክኸድንዎም ኣዘዙ እኖ ድማ ሰባት ኣበይ ኣሎ ኢሎም ዝሓትኹም ኣይፈለጥናን በልዎም በሉ 40 መዓልትን 40 ለይትን ምስኮነ ግና ከፊትኩም ደሃይ ግበሩ በሉ ኩሉ ምስተዳለወ ኣቡነ ክፍለ ስላሴ ምስቲ ኣብ ሰብነቶም ዘሎ መውቕሕ ሰናስል ናብቲ ጉድጓድ ኣተው እሞ አብርሃም ዝተባሃለ ወደ መዝሙሮም ምስኦም ኣትዩ ኢዶምን እግሮምን ኣሲሩ ወፀ ንሶም ብዝኣዘዝዎ መንገዲ ከምቲሶም ዝደለይዎ ገበረይ ከምታ ዝኣዘዝዎ ነቲ ጉድጓድ ሓቲሞም ሰብ ምእንቲ ከይፈልጥ ሓደ ዓብይ መደብ ሰርሑላ ኣብ ልዕሊታ ኣቡነ ክፍለ ስላሴ ዘለዋ ሓቲሞም ኣብ ልዕሊ ድማ ሰብ ንከይፈልጥ መደብ ሰርሑሉ ምልክት ገበሩሉ ንጽባሕቲ ግና ፍቁር ወደይ ስለምንታይ ከም ዝገብር ኣለኻ ንስኻ ኣብ ጉድጓድ ኣቲኻስ መን ይውን ቅዱስ ክቡር ደሙን ክስውእ መንከ ከዓጥን ሕጂ ድማ ንዓቐጢፍካ ተንስእ ዝብል ብራእይ ተገልጸሉ ብኡ ንብኡ ከዓ ነቲ ተዓፂ ዝነበረ ብተኣምራት ተኸፊቱ እቲ ማእሰር መቆሕ ኣእዳዎም ኣእጋሮምን እውን ተፈትሑ ቀጢፉ ወፀ ናብ ቤተ ክርስቲያን
ካብቲ በዓቲ ካብቲ ዝኣተዎ ድማ ብሓይሊ እግዚኣብሔር ብመላእክቲ ብሓይሊ እግዚኣብሔር ተኸፊቱሎም ወፁ እሞ ናብ ቤተ ክርስቲያን ኣተው እሞ 7 ሰዓት ምስ ኮነ ብኢዶም ጠቓ ኣበሉ እቶም ደቀ መዛሙርቶም ከዓ ድምፂ ሰሚዖም ብቕልጡፍ እንተመፁ ኣብ ቤተ ክርስቲያን ተቐሚጦም ረኸብዎም ንጻድቕ ኣቡነ ክፍለ ስላሴ ደቀ መዛሙርቶም ኣርድኢቶም ኩሎም ከም ዝበሎም መን ደኣ ኣውፂኡካ ኣቦና መን ከኢድካን እግርኻን ፈታሓልካ ኢሎም ዝሓተትዎም እቲ ኩሉ ዝኾነ ነገር ጻድቕ ኣቡነ ክፍለ ስላሴ ነገርዎም ኣቡነ ክፍለ ስላሴ ብሂወተ ስጋን ከለው ነዚ ዜና ቅዱስናኦም ዝሰምዑ ህዝቢ ብጸሎቶም ክራድእዎም ይምሕፀንዎም ነበሩ ነገር ግን ካብ ዕለታት ሓደ መዓልቲ ኣብዛ ደብረ መድኃኒት ኢሉ ዝሰመያ ደብሩ ዓዲ ባንብቆ ክፉእ ሕማም ከብቲ ማለት ጉልሓይ ኣተወሞ ብዙሓን እንስሳ ተወዱ ሽዑ እቶም ህዝቢ ናብ ኣቡነ ክፍለ ስላሴ መፂኦም ነገርዎም ጻድቕ ኣቡነ ክፍለ ስላሴ ከዓ እቲ ዘሕምመን ዘሎ ክፉእ ጋኔን መንፈስ ኣጋንንቲ እሞ ብሓይሊ ቅዱስ ስጉኡን ደሙን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከባሩ ርኤ ክወፅእ እውን በልዎም ሽዑ ቅድሚ ጸሎተ ቁርባን ምስርዖም እቲ እኩይ ጋኔን ወፂኡ ኣብ ኣፍ ደገ ተዓዲ ኸይዱ ብዓው ዝበለ ድምፂ ኣህዌ ጨደረ እቶም ደቂ ዓዲ ኣውያት ምስ ሰምዑ ድምፂ መንፈስ ኣጋንንቲ ምዃኑ ስለ ዘይፈለጡ ሰባት ዝተባእሱ መሲልዎም ከካብ ቤቶም ወፂኦም እናጎዩ ብዓይኖም ዝረኣይዎ ስእብሲኢኖም እንታይ ደኣልና ዝኾና እዚ ኣውያት እዚ ደኣ ካበይ እዚ ጭደራ ድምፂ ደኣ እንታይ እናበሉ ሓድሕዶም እናተናገሩ ናብ ዓዶም ተመለሱ ጽባሒቱ ናብ ኣቡነ ክፍለ ስላሴ ኸይዶም ዘጋጠሞም ኩሉ ነገሮም ጻድቕ ኣቡነ ክፍለ ስላሴ ድማ ኦ ኣሕዋተይ ኣዝኹም ተሓጎሱ ንእግዚኣብሔር ከዓ ኣመስግንዎ ምክንያቱ እቲ ዝበኣሰኩም ዝነበረ እኩይ ጋኔን ንሱ እዩ ውይ እናበለ ብዓውታ ድምፂ እናጨረሐ ብሓይሊ ኣምላኸይ ኢየሱስ ክርስቶስ ናብ ባሕሪ ገጹ ዝሃደመ በልዎም ብድሕሪ እቲ ኣብ እንስሳ ሙሉእ ጥዕና ኮይኑ እንስሳ ኣዝዮም በዝሑ እቶም ደቂ ከባቢ ድማ ኣዝዮም ተሓጎሱ ነቲ ንጻድቕ ኣቡነ ክፍለ ስላሴ ከምዚ ዝኣመሰለ ጸጋን ሓይልን ዝሃበ ቅዱስ እግዚኣብሔር ከዓ ኣመስገኑ ካባኺ ምርሓቐይ ኣዝዩ መሪር ሓዘኑ ከመሉኸ ኾነለይ ጻድቕ ኣቡነ ክፍለ ስላሴ ካብ ኣገልግሎት ቤተ ክርስቲያን ዘይፍለዩ እኳ እንተኾኑ ሓደ እዋን ግና ክሳዕ ናብ ቤተ ክርስቲያን ኬድካ ከተገልግል ዘይትኽእለሉ ከቢድ ሕማም ወይ ስቃይ ይሓሙ ስለ ዝነበሩ ኣብ ክንደኦም ሓንቲ እግሩ ሕምምቲ ዝኾነት ፈታዊኦም ካህን ናብ ቤተ ክርስቲያን ከይዱ ብሓንቲ እግሩ ቆይሙ ኣብ መንደቕ ተጸጊዑ ብሰሜን ደቡብ ዓጢኑ ብምስራቅ ብምዕራብን ታቦት ግና ክዓጠነ ወዲዩ ክበጽሖም መጸ ሽዑ ጻድቕ ኣቡነ ክፍለ ስላሴ እንታ ሓወይ ስለምንታይ ደኣ ከምዚ ገበርካ ብወገን ምስራቅን ምዕራብን ስለምንታይ ከምቲ ናይ ኣቦታትካ ጌርካ ዘይዓጠንካ ብሎ እቲ ካህን ነዚ ምስ ሰምዐ ኣዝዩ ሰንበደ ፍርሓትን ረዓድን እውን ሓዞ በቲ ዝገበሮ ጌጋ ተኣሚኑኻ ተነስሐን ናብ እግዚኣብሔር እውን ኣመስገነ ጻድቕ ኣቡነ ክፍለ ስላሴ ኣብቲ ግዜ ዕረፍቶም ዝበፅሓሉ ግዜ ነቲ ፈታዊኦም ካህን ኦ ሓወይ ኣነ ሰሉስ መዓልቲ ኣብታ በዓል ኣቦና ኣብርሃም ክዓርፍ ንሳ ዝዓርፈላ ዓለት እያ ብሎ እቲ ካህን ከዓ ኣዝዩ ተገረመ እንተኾነ ክሳዕታ ግዜ ዕረፍቶም ብብርቱዕ ተጋድሎ ይነብሩ ነበሩ ቅድሚ ምንኩስና 20 ዓመት ድሕሪ ምንኩስና ከዓ 8 ዓመት ነበሩ ከምዚ መስለን ነይሩ ክብደት ናይ ሳዕቤኑ ካባኺ ምርሓቐይ ኣዝዩ መሪር ሓዘኑ ከመሉኸ ኾነለይ ልብኺ ብጓሂ ክመልኦ ኣብ 28 ዕድሚኦም ከዓ ካብ ብዝሒ ገድሊ ሓሚሞም ሰናይ ገድሊ ተጋዲሎም ጉዮኦም ወዲኦም ሰዓት 7:28 ሰነ ብሰላም ናብ ናይ ዘለዓለም ናብ ናይ ጎይቶም ዕረፍቲ ከዱ ከመይ ጻድቃን ይሞቱ ሃበ እግዚኦሙ ነገዱ በመንግስተ ሰማያት ይህቦሙ ዘፈቀዱ ከም ዝበል ጻድቕ ኣቡነ ክፍለ ስላሴ ኣብታ ባዕሎም ዝተኸልዋን ዝጸለዩላን ዝነበሩ ደብረ መድኃኒት ቅዱስ ስላሴ
ባንብቆ ቤተክርስቲያን ተቀብሩ ክሳብ ሕጂ አስከሬኖም ኣብ ቤተክርስቲያን ደብረ መድኃኒት ቅድስት ሥላሴ ባንብቆ ተኣምራት እናርአየን ተኣምራት እናገበረን ይነብርን ኣሎን። ጻድቕ ናይ ጻድቕ ኣቡነ ክፍለ ሥላሴ ዝኽሮም ዝገበረ ብጸሎቶም ዝተማሐፀነ ኣብዚ ዓለም እዚ ካብ መከራ ስጋ ካብቲ ዝመጽእ ዓለም እውን ካብ መከራ ነፍሲ ዘድሒ ምዃኑ ካብ እግዚኣብሔር ቃል ኪዳን ስለ ዝተቐበሉ ብሓፈሻ ህዝበ ክርስቲያን ድማ ብፍላይ ነበርቲ ከባቢ ባንብቆን ህዝቢ ዛውልን ዓመት መጽእ ዓመት 28 ሰነ ክቢ ዝበለ ክብሪ ዝኽሪ ይዝክሩን የብዕልዎን እዮም እሞ ጸሎቶምን በረከቶምን ረድኤቶምን ናይ ጻድቕ ኣቦና ክፍለ ሥላሴ ምስ ኩላትና ህዝበ ክርስቲያን ይኹን ኣሜን። እዚ ቀጥታ ካብ ናይ ታሪክ ጻድቕ ኣቡነ ክፍለ ሥላሴ ከምብቦ ጸናሕኹ ታሪክ ህይወቶም ናይዞም ቅዱስ ጻድቕ ኣቦይ እሞ ኣዝዩ ዘደንቕ መንፈሳዊ ሃብቲ ዘለዋ መንፈሳዊ በረከት ዘለዋ ቤተክርስቲያን ኦርቶዶክስ ተዋህዶ ቤተክርስቲያን ኤርትራ ብሓቂ ከምዚኦም ዝኣመሰሉ ዓበይቲ ገዳማት ታሪኾም ዘይንፈልጦ ወይ ድማ በኹሪ እዝና ዝኾነና ሰባት ክንህሉ ንኽእል ኢና። ነዚ እምበኣርከስ መንፈሳዊ ብስራት ዝበልኮ ኣብ ዝተፈላለየ ኩርናዓት ዓለም ናይ ስደት ቦታ እንነብር ምእመናን ኤርትራ ኦርቶዶክስ ተዋህዶ ኩላትና ነዚ ክንርኢ ከለና ከም ንነብዕ ነዚ ክንርኢ ከለና መንፈሳዊ ፍቕሪ ውሽጥና ህኮት መንፈሳዊ ከም ዘለዓዕል ምንም ዘጠራጥር ነገር ዘይብሉ ሓቂ እዩ። ስለዚ ቅንዓት ቤትከ በልዓኒ ከም ዝበለ ዘማራይ ዳዊት ከምኡ እውን ነቢ እግዚኣብሔር ኤርምያስ ቅንዓት ናይ ቤት እግዚኣብሔር ከም ዘቃፅለና ምንም ጥርጥር የብሉን። ስለዚ እዚ ገዳም እዚ ናይ ሲሚንቶ ሲኢነ እዚ ገዳም እዚ መስርሒ ሕፃ ሲኢነ እዚ ገዳም ዑናያ ትሪእዎ ኣለኹም ቤተክርስትያን ግን ክሳብ ዝስራሕ ምርጫ ስለ ዘየለ ታቦት ሥላሴ ኣብዚ ኣትዩ ኣሎ ማለት እዩ። እዚ ስፍራ እዚ ኣትዩ ኣሎ እዚኣ ከዓ ደገ ሰላም ዝነበረት ማለት እዩ። ቤተክርስትያናት ተኸሎ እዚኣ ደገ ሰላም ነራ ሕጂ ቤት ኣምላኽ ኮይና ታቦት ናይ ሥላሴ ዘለዋ እያ። ሕጂ ነቲ ሓደ ዘይኮነሲ ንኹሉ ኣብ ኩሉ ዓለም ዘሎ ተዋህዶ ክርስቲያን ማለት እዩ ብተዋህዶ ዝኣምን ቅድስት ቤተ ክርስቲያን ዝኣምን ካብ ሥላሴ ውልድነት ዝረክብ ዘበለሲ ንበረኸት ክኾኖ ዓቕምኩም ሓጉዝና ንብል ማለት እዚ እኹል ቆርቆሮ ወይ ዚንጎ ኣይረኸብኩን እናበለ ናብ ኩላትና ክነብዕ እንከሎ ወይቶም ኣቦታት መራሕቲ ኣብቲ ገዳም ዘለዉ ገዳማውያን መነኮሳት መነኮሳያት ኣዴታት መነኮሳት ኣለዋ ከምኡውን ኣቦታትና ንኩላትና ኣእዳዎም ዘርጊሖም ርድኡና ይብሎ ከመይ ታቦት እግዚኣብሔር ኣብ ሓደ ንእሽተይ በዓቲ እዩ ዘሎ ናይ ኣቡነ ክፍለ ሥላሴ ጻድቕ ኣቦና ከምኡ ናይ ሥላሴ ታቦት ኣብ ሓደ ንእሽተይ በዓቲ እዩ ዘሎ እሞ ስለዚ ኩላትና ኢደኢልካ ነዚ ታቦት እዚ ክቢ ዝበለ መንፈሳዊ ክብሪ ናብ ቤተክርስትያኑ ተወዲዩ እቲ ተጀሚሩ ዘሎ ህንፃ ቤተክርስትያን ኣብ መወዳእታ በፂሑ ናብቲ ህንፃ ከነብፅሖ ኢደኢልካ ክንብል ይግባእ እዩ። ሎማዓንቲ እዚ ናይ መጀመርያ መደብና እዚ ናይ መጀመርያ መርሃ ግብሪ ኩልኻትኩም ነዚ መደብ እዚ ትከታተሉ ዘለኹም ሳብስክራይብ ሸር እናገበርኩም ናብ ኩሉ ከተባፅሑ ኩሉ ዘይሰማዕ ክሰምዕ ናይዞም ቅዱስ ኣቦ ጻድቕ ኣቡነ ክፍለ ሥላሴ ካብቶም ዓበይቲ ቅዱሳን ኣቦታትና ንኸም በዓል ደብረ መርቆሬዎስ ደብረ ድማ ኣቡነ መርቆሬዎስ ድሕሪ ኣቡነ መርቆሬዎስ ኢልካ ኣለኹ ሰኻኽትኩም እምሕዋተይ ይቕበልኒ እንተ ኣብዮም ኻ መፂኻ መቃብሪ ንገረኒ ኢሎም ኣቡነ መርቆሬዎስ ተላብዮም እሞ ኣይፀንሐን ዓርፉ እቲ ገብርኤል ዝበሃል ሕያዊ ኣገልጋሊ ሓለዋ ኣድጊ ዝነበረኻ ዓዋቶም ኣቦኦም ምስ ዓረፈ ከም ልማድ ህዝብና ወይ ከም ልማድ ባህልና ወይ ከም ልማድ ሃይማኖትና እቶም ኣቦ ምስ ዓረፉ ድሕሪ 40 መዓልቲ ዲኻ ድሕሪ ዘሎ ዓመታት ኣምኔት ትቆሙ ግደን ኢኻ ምክንያቱ ጓሳ ቤተክርስትያን ብደይ ጓሳ ኣይተሓደርን ስለዚ እሶም ከዓ ኣምኔት ክቆሙ ኢሎም ኣኼባ ምስ ገበሩ እቲ ገብርኤል ዝበሃል ኣድጊ ኣነ ለዋዋን ኣቦይ ኣላትኒ ኣነ እኳ ዝግባአና ኣይኮነን ግን ለዋዋን ኣቦይ ክነግር ፍቆዱለይ በሎሞ እስከ ሓራይ ለዋዋን ኣቦና ትዛረብ ብሎ እቲ ሕያዋይ ኣገልጋሊ እግዚኣብሔር ኣምላክ ኣነ ኣቦና ኣቡነ መርቆሬዎስ ንዓይ ብድሕሪ ንስኻኻ ተገልግላ ነዛ ወንበር እውን ንስኻኻ ኮፍ ትብላ ኢሎሞ ነይሮም ኢሎም ተናገሩሞ እቶም ኣብኡ ዝነበሩ ኣሕዋቶም ንስኻ ዳ ሓላዊ ኣድጊ እንዲኻ ከመይ ጌርካ ንስኻ ንዓና ክትመርሓና ትኽእል ኢሎም ብላግፂ ከውፅኦሞ እቲ ገብርኤል ዝበሃል ሕያዋይ ኣድጊ ሕያዋይ ኣገልጋሊ እናበኸየ ናብቲ ናይ ኣቦና መቃብር ከይዱ ኣቦይ እቲ ዝበልኩኻ እኳ ነጌረካ ነይረ ኣይከውን እዮም ኢልካ ሕጂ እውን ኣሕዋተይ ኣይተቐበሉን ብለዎም ኣቦና ኣቡነ መርቆሬዎስ ኣብ ሰዓት ሕማም ሽርክ ዝበሃል ኣምፂኑ እዞም ኩሎም መነኮሳት ዓረፉ ኩሎም ከዓ ተወድኡ ተገዳም ሓንቲ ዘይበለ ማለት ንእስታት 180 ዓመት ከዓ በዳመት 40 ዓመት ካብዚ እንዳተመላለሱ ዓጠንዋ ይብለና ኣቡነ ክፍለ ሥላሴ ዘይኮነስ ኣባ ስብሐት ለኣብ ኣባ ክፍለ ኢየሱስ ትበሃሉ ሳልሳይ ከዓ በወልደ ኢየሱስ ትበሃሉ ማለት ስለዚ እዚኦም ካብዚ እንዳተመላለሱ ናይ 40 ዓመት ደኺሙ ስለ ዝነበረ ነቲ ኣገልግሎት ሙሉእ ብሙሉእ ዓበይቲ መነኮሳት ካብ ባንብቆ ደብረ መድኃኒት
ጻድቅ አቡነ ክፍለ ስላሴ እናኸዱ የገልግልዎ ከም ዝነበሩ ክሳብ ዝሕጂ ትሪኦ ዘለኹም ዓበይቲ ሊቃውንት ክሕልዎ ዓቢ ተራ ዝነበረ እዩ ናይዞም ጻድቅ አቡነ ክፍለ ስላሴ ሞ ስለዚ ከምዚኣቶም ዝኣመሰሉ ገዳማውያን ኣቦታትና ኣዝዩ ታሪክ ዘሎ መሳጢ ታሪክ እዩ ምስቲ ኩሉ ናይቶም ኣቦታት መልእኽትታት ኣብ መንጎ የእቲናዮ እናሰማዕኹም ኢኹም ስለዚ ቀጻሉን ብላይ ፈኣቲና ጎፈንድ ዲና ክንገብር ወይሲ ሓፈሻዊ ምስቶም ዘለዉ ኣሕዋትና መምሃራን ነዚ መርሃ ግብሪ እዚ ከነዳሉ ነዚ ዘለዓሉና ተወለቲ ነበርቲ ደቂ ባምብቆ ከምኡን ዓዲ ዛውል ናይ ደብረ መድሓኒት ጻድቅ አቡነ ክፍለ ስላሴ ወይ ዓብይ ገዳምና ኣማኸና ወይ ምሳና ስለ ዘለዉ ነዚ ጉዳይ እዚ ብሓደ ኮይና ብኸመይ ዓይነት ክንከይዲና ኩልኻትኩም ከ ነዚ መርሃ ግብሪ እዚ ብኸመይ ኢኹም ነቲ ሓገዝ ኣእዳኩም ክዝርግሑ ድማ ኣብዚ ኮመንት እዚ እንዳፀሓፍኩም ቁፅሪ ቴሌፎን ገዲፍናልኩም ኣለና ቀጥታ ናብ ኤርትራ ደዊልኩም ናብቶም ጻድቅ ኣቦና እውን በረከት ክትካፈሉን ናይ ጻድቅ አቡነ ክፍለ ስላሴ ናይቶም ገዳማውያን ኣቦታትና መራሕቲ ኣብምኔት ናይቲ ገዳም እውን ቴሌፎን ኣብዚ ክንገድፈልኩም ኢና ወይ እውን እዚ ትሪእዎ ዘለኹም ቁፅሪ ቴሌፎን ቀጥታ እዩ እናደወልኩም በትናቶም ኣካውንት ሓገዝ ክትገብሩ ደጊምና ነዝኻኽረኩም ማለት እዩ ዝነበረና ጻኒሒት ቀዲሱን ባሪኹን ዝሃበና ቅዱስ እግዚአብሔር ኣምላኽና ስሙ ዝኸበረን ዝተመስገነን ይኹን በረኸት ናይ ገዳማትና ክንካፈል ኩላትና ኣዳውና ክንዝርግሕ ይግባአና እሞ ብሓቂ ምሃብ ኣዝዩ በረኸት የህብ እዩ እቲ ዝህብ ኣዝዩ ባረኽ ዝብል መጽሓፍ ቅዱስ ስለዚ ብምሃብና እንደቅ ደቅና ኢና በረኸት ነትርፈሎም እሞ ወሃብቲ ክንከውን ከምቲ ዝሃበና እግዚአብሔር ናቱ ቅዱስ ፈቃድ ይኹን ገዳምና ድማ ገዳም ጻድቅ አቡነ ክፍለ ስላሴ ተወዲኡ ተዛዚሙ ናይ ሓጎስን ናይ በረከትን ሰዓት እንሳተፈሉ እግዚአብሔር የርኤና እዚ ትሪኦ ዘለኹም ዘይተፈፀመ ዘይተወደአ ዘሎ ህንፃ ኣብ መወዳእታ ብፅሒናዮ ክንሪኦ ብሓቂ ብፅኣት ኣዕይንት ርያ ችያከ ንዓኻ ዝረኣያ ዓይንቲ ብፅኣት ይብል እሞ ናይ ገዳማትና ሓጎስ ምርኣይ ዓብይ ብፅዕና ዓብይ በረከት እዩ ዘውህብ ዝነበረና ጻኒሒት ነዚ ይመስል ሼር ላይክ ብምግባር ናብ ኩሎ ተባፅሕዎ ብስም ቅዱስ ስላሴ ብስም ቅዱስ ድንግል ማርያም ብስም ቅዱሳን ኩሎም ብስም ጻድቅ አቡነ ክፍለ ስላሴ ንምሕፀነኩም ስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር አሜን። ፍሬ ተዋህዶ ዝሕፈስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩልኻትኩም ይኹን። ኣብ መላእኩን ናት ዓለም ኮንኩም ነዚ መርሃ ግብሪ ትከታተሉ ተኸታተልቲ መደብ ፍሬ ተዋህዶ በኣርከስ ለመዓልቲ ፍልይ ብዝበለ መንፈሳዊ ብስራት መንፈሳዊ ፃውዒት መንፈሳዊ ሓገዝ ሒዝናልኩም ቀሪብና ኣለና እሞ ሓቢርኩም ክሳዕ መወዳእታ ነዚ መርሃ ግብሪ ክትከታተሉ ከምኡውን ሸር ላይክ እናገበርኩም ናብ ኩሉ ንክባፃሕ ክርስቲያናዊ ግቡእኹም ክትዋፅኡ ብስም ቅዱስ ስላሴ ብስም ቅዱስ ቅዱሳን ድንግል ማርያም ብስም ቅዱሳን ንምሕፀነኩም በኣርከስ እቲ መንፈሳዊ ብስራት ዝበልናዮ እቲ ገዳም ካብ ገዳማት ናይ ኤርትራ ካብቶም ዓበይቲ ገዳማት ሓደ ገዳም እዩ እሞ መን ኮን ይኸውን ኢልኩም ትፅበዩ ምናልባት ኩልኻትኩም ዘይትፈልጦ እንተኾንኩም ኣዝዮም ከልትሕጎሱ ንምግላፅ ዝኣክል እዩ ከምኡ ድማ መንፈሳዊ ፃውዒት ድማ ቤት እግዚኣብሔር ንህነፅ ቤት እግዚኣብሔር ንህነፅ ቤት ኣምላኽና ንህነፅ ገዳማትና ከይብተኑ ገዳማትና ፋሕ ከይብሉ ከምቲ ትማሊ ገዳም ደብረ ቢዘን ብዘምፅኦ መንፈሳዊ ፕሮጀክት ወይ ድማ ዓብይ እዮ ሓቢርና ኣዳውና ዝዘርጋሕና ከምኡ እውን ሕጂ እውን ቀፃሊ ዘሎ ፕሮጀክት ናይ ደብረ ቢዘን ክሳዕ መወዳእታ ክተባፅሕዎ ኩሉ ግዜ ንመዘኻኸሪ እንገልፆ ከምኡ ድማ ኣካል ደብረ ቢዘን ኣካል ገዳማት ኤርትራ ዝኾነ ሎሚ ሓደ ዓብ ገዳም ሒዝና መፂና ኣለና እሞ ናብኡ ከብለኩም እየ ስለዚ መንፈሳዊ ፃውዒት ድማ እዚ ሓቢርና ቤት እግዚኣብሔር ንህነፅ እቲ ሳልሳይ መንፈሳዊ ሓገዝ መንፈሳዊ ሓገዝ ኩሉ ግዜ ጾምና ፅቡቅ ክኸውን ጾምና ሰናይ ክኸውን ጾምና እግዚአብሔር ዝቕበሎ ምእንቲ ክኸውን ሓቢርና ነቶም ኣብ ገዳም ዘለው ሓቢርና ነቶም ፅሙያትን ዝፀምኡን ዝጠመዩን እውን ኣብ ነፍሲ ወከፍ ጎደና ኣብ ነፍሲ ወከፍ ኣብ ሽግር ዘለው ኣሕዋት ክንረድእ ይግባእ ብዓብዪ ድማ ገዳማትና ድማ ክንሃነፅ ይግባእ እሞ ስለዚ ገዳማትና ሓገዝ ካብዚ ሎሚ ናይ ሓደ ዓብ ኣቦ ቅዱስ ኣቦ ገዳም ሒዘልኩም መፂ ኣለኹም ስም ናይቶም ኣቦ ክትፅበይን ኢኹም ክሳዕ መወዳእታ ነዚ መርሃ ግብሪ ክትከታተሉ እምበኣርከስ ካብዚ ቀፂልና መጽሓፍ ቅዱስ መእተው ዝኾነና ወንጌል ማቴዎስ ምዕራፍ 6
አንቀጸ ምጽዋት ስለ ምጽዋት ኩሉ ግዜ ክንፈልጦ ዝግባአና ነገር ስለ ዘሎ ጎይታናን አምላኽናን መድሓናን ኢየሱስ ክርስቶስ ንሃዋርያት ካብ ዝመሃሮም ሓይለ ቃል ሒዝና መእተው ክንገብር ኢና ጎይታናን አምላኽናን መድሓናን ኢየሱስ ክርስቶስ ንሃዋርያት ከም ዝበሎም ብሰብ ምእንቲ ክትረአዩ ኢልኩም ጽድቅኹም ከይትገብሩ ተጠንቀቁ እንተዘይኮነ ካብቲ ኣብ ሰማያት ዘሎ ኣቦኹም ዓስቢ የብልኩም እምበኣርከስ ንስኻ ክትምውፁት ከለኻ እቶም ግቡዛት ብሰምንት ክናዱ ከም ናይ ኣይሁድ ኣባይቲ ጸሎትን ኣባይቲ መንገድታት ወይ ዓበይቲ መንገድታት ከም ዝገብሮ ኣብ ቅድሚኻ መልእኽት ኣይትንፋሕ ዓስቦም ከም ዝተቐበሉ ኣብዚ ምድሪ እሳቶም ዓስቦም ኣብዚ ምድሪ ከም ዝተቐበሉ ብሰማያት ግን ዓስቦም ከም ዝሰኣኑ ብሓቂ ብለኩም ኣለኹ ንስኻ ግና ምጽዋትካ ብሕቡእ ምእንቲ ክኸውን ክትምጹትን ከለኻ የማነትኻ እትገብሮ ጸጋማይትኻ ኣይትፍለጦ እቲ ብስውር ዝርኢ ኣቦኻ ድማ ብግልጽ ፈደካ እዩ እቶም ግቡዛት ብሰብ ምእንቲ ክረአዩ ኣብ ናይ ኣይሁድ ኣባይቲ ጸሎትን ኣብ ቀራናታት መንገድታት ደው ኢሎም ክጽልዩ ይፈትው እዮም እሞ ክትጽልዩ ከለኹም ከም ኣቶም ኣይትኹን ዓስቦም ከም ዝተቐበሉ ብሓቂ ብለኩም ኣለኹ ንስኻ ግና ክትጽልን ከለኻ ናብ ቤትካ እቶም ማዓጾኻ ዓጺኻ ናብቲ ብስውር ዘሎ ኣቦኻ ጸልይ እናበለ አንቀጸ ጸሎት ወሲኹ ጎይታናን ኣምላኽናን መድሓናን ኢየሱስ ክርስቶስ አንቀጸ ምጽዋት አንቀጸ ጸሎት አንቀጸ ጾም ዝመሃረሉ ምዕራፍ ናይ መጽሓፍ ቅዱስ እዩ እሞ ጎይታ ሰራዊት ቅዱስ እግዚአብሔር ኣምላኽና ስለ ምጽዋት ብዙሕ ሓተታ ብዙሕ ምስጢር ኣለዎ እግዚአብሔር ኣምላኽ ኩሉ ነገራትና ዝሃበና ንሕናስ ካብ ናትና በዓልና ዘጥራናይ ሓንቲ ነገር የልዎን እሞ ኩሉ ነገር እግዚአብሔር ከም ዝሃበና ፈሊጥና ስለምንታዮም ዝልምኑ ስለምንታዮም ብልመና ዝርብሹና ሃገርና እኳ ኣኺሉ ዝተርፋሎ ቤተክርስትያን እኳ ኣኺሉ ዝተርፋሎ ንምንታዮም ዝልሙን እንዳበሉ ካብ ህወት ንድሕሪ ዝመልሱና ካብ መሃብ ዘሰናኽሉና ሰባት ከይሰማዕና ትማሊ ይኹን ሎሚ ኩሉ ግዜ እግዚአብሔር ነቲ ሓደ ወሃቢ ነቲ ሓደ ተቐባሊ ክገብር ምስጢር ናይ ነገረ ድሕነት ይስውን ምክንያቱ ንኩሉ ስለምንታይ ሃፍታም ዘይገብሮ ስለምንታይ ንኩሉ ጻድቕ ዘይገብሮ እንዳበልና ኣብ ዘይተደለየ ፍልስፍና ክናት ስለ ዘይግባአና ነቶም ብድልየቶም ብባሃጎም ብገዛእ ርእሶም ናይዚ ዓለም ነገር መኒኖም ንእግዚአብሔርን ንመንግስቱን ክወርሱ ኩሉ ነገር ሓዲጎም ገዳም ዝኣተው ፈቆዶ በዓትታት ዝኣተው ቅዱሳን ኣቦታትና ስለናን ስለበደልናን ስለ ሓጢኣትናን ዝበኺን ዝልሙን እሞ ሕጂ እውን ናብቲ ቅዱስ ታሪክ ናይ ቤተክርስትያን ኤርትራ ካብቶም ዓበይቲ ገዳማትና ኣድባራትና ነገር ግን ንፈልጦዶ ዝብል ምልክት ሕቶ ኣቦቱ ኮይኑ ካብቶም ዓበይቲ ገዳማትና ሓደ ዝኾነ ገዳም ኣቡነ ክፍለ ስላሴ ደብረ መድኃኒት ገዳም ኣቡነ ክፍለ ስላሴ ዘዛውል ወዘባን ብቆ ዝተባሃለ ዓብይ ብታሪክ ዓብይ ገዳም ነገር ግን ብህንፀትን ብኣሰራርሓን ግን ገና ብዙሕ ዝተርፎ ንኸይበታተን መንፈስ ቅዱስ ዓቂብዎ ዘሎ ከማቶም ዝኣመሰሉ ብዙሓት ገዳማትና በሪሶምን ናብ ምጥፋእ ገጾም ዝኸዱ ዝሃሰሱ ብዙሓት ኣለዎ እሞ ክንበራበር ትንሳኤ ገዳማትና ክንገብር ከምቲ ናይ ደብረ ቢዘን ነዚ ፃውዒት እውን ናብ ኩሉ እናባፅሕና ሼር ላይክ እንዳገበርና 5 ሳንቲም ትኹን 10 ብር ትኹን ወይ ድማ $10 ወይ 10 ዩሮ 10 ፓውንድ በብ ዘለና 10 ናፋ ትኹን 5 ናፋ በብ ዘለና ትኹን ገንዘብ ንገዳም ክፍለ ስላሴ ንገዳም ኣቡነ ክፍለ ስላሴ ደብረ መድኃኒት ቅዱስ ኣቡነ ክፍለ ስላሴ ኣብ ገዳሚ ታሪኹ ከም ዝስዕብ ለማዓንቲ ከም መእተዊ ታሪክ ናይዞም ቅዱስ ኣቦና ታሪክ ጌርና ወይ ታሪኾም ምስቲ ቅድሚ ሕጂ ዶክመንታሪ ቀሪቡ ነይሩ ምስኡ ኣዛሚና ወይ ምስኡ ብኤዲት ምስኡ ኣዋሂድና ለማዓንቲ ከም መእተዊ ክንገብሮ ኢና ኣብ ካልኣይ ዝቕፅል ኣብ ካልኣይ ክፋል ኣብ ሳልሳይ ክፋል ግን ብዝበለፀ ብላይፍ እውን መፂና ኩልኻትኩም ተሳተፍዎ ክንገብር ኢና እሞ ቀጥታ ናብቲ ታሪክ ከነብለኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝክረ ጻድቅ ለዓለም ይሄሉ ዝክረ ጻድቅ ንዘለዓለም ይነብር ጻድቅ ቅዱስ አቡነ ክፍለ ስላሴ ዘዛውል ወዛን በቆ ኣብ ከርሲ ዛውል ዝወፁ ካብ ከርሲ ዛውል ዝወፁ ብርሃን ሃይማኖትን ዓምዲ ስነ ምግባርን ዝኾኑ ብዕድመ ወዲ 28 ዓመት መንእሰይ ብመንፈሳውነትን ብብስለትን ብመንፈሳዊ ቅድስናን አረጋው ዝኾኑ ጻድቅ አቡነ ክፍለ ስላሴ በረኸት ቅዱስ ታሪኾም ክንካፈል ፈቃድ እግዚአብሔር ይኹነልና አቡነ ክፍለ ስላሴ ካብ አቦኦም ተክለ ማርያም ወልደ ዘኪዮስን ካብ አዶኦም ርግበ ዳዊትን ኣብ ዛውል ተወልዱ ስሞም ድማ መሃሪ እግዚ በልዎ
መሃሪ እግዚ ናይ ጻድቕ አቡነ ክፍለ ስላሴ ናይ መጀመርያ ካብ ወለዶም ዝተቐበልዎ ስም አቡነ ክፍለ ስላሴ ዝብል ድማ ናይ ምንኩስና ስሞም እተን ልምሉማት ኣጋሮም ገና ናይ ታተ ዕድሜን የሕሊፈን ምስ ተረራ ብኡን አቡስነት ጤለበጊ እየን ዝወፈራ ሃረይኩከ እምከርሰ እምከ ብዝብል ከምቲ ቅዱስ እግዚአብሔር ንነቢ ኤርምያስ ዝበሎ ከምኡውን ሕሩያን እምከርሰ እሞሙ ብዝበሎ ጎይታናን አምላኽናን መድሓኒናን ኢየሱስ ክርስቶስ ካብ ማህፀን ኣድዮምን ዝተሓርዩ ስለዝነበሩ ገና ካብ ህፃንነቶም ጀሚሮም ፍርሃት እግዚአብሔር ዝነበሮም ማለት ስመ ስላሴ ስም እግዚአብሔር ብኸንቱ ዘልዕሉ ኣዝዮም ምእዙዝን ትሑትን ቅዱስን ነበሩ እንጠባዮም ዘጽንዑ ተቐመቲ ናይ ተዓዲ ንጥሪቶም ምምላስ ኣብ ዝተሃከይሉ ግዜ እቶም ጓሶት ብስም እግዚአብሔር ብስም ስላሴ ጥሪትና ምለሰልና ይብሎም ነበሩ ነገር ግን አባ ክፍለ ስላሴ ወይውን መሃሪ እግዚ ስሞም ናይ ህፃንነት ስሞም ወይ ናይ ወለዶም ስሞም ወይ ናይ ጥምቀት ናይ ክርስትና ስሞም ማለት መሃሪ እግዚ አቡነ ክፍለ ስላሴ ወይ መሃሪ እግዚ ብናይ እግዚአብሔር ስም ዝተጸዋዓሉ ስም ስላሴ ዝተጸዋዕ ቁጥሪ እናጎዩ ጥሪት ናይቶም ጓሶት ይመልሱ ነበሩ ብኸምዚ ድማ እቶም ጓሶት እኳ ይቕልዱ እንተነበሩ ንአቡነ ክፍለ ስላሴ ግን ዓብ በረከትን ቅድስና ነበረ ንኸንቱነት ናይ ዝዓለም በቃል እግዚአብሔር በወንጌል ንኽስዕሩ በትሪ ጉስነት ደርብዮም ናብ ገዳም አቡነ ሳሙኤል ዘዋልድባ አምርሑ ሞ ቀፂሎም ኣብ ገዳም ዋልድባ መዝሙር ዳዊትን ከምኡን ቡልያትን ሓዲሳትን መጽሓፍ ቅዱስ 81 ኣጽኒዖም እግዚአብሔር መንፈስ ቅዱስ ገሊጽሎም ብዝግባእ ተማሂሮም ከምኡን ናብ ገዳም ደብረ አባይ ናይ አቡነ ሳሙኤል ንገዳም ደብረ አባይ ብምኻድ ብዝግባእ መንፈሳዊ በረከት ተቐቢሎም ከምኡን መዝገብ ቅዳሴን ካልኦት ትምህርታትን ተማሂሮም ብቅድስና ድማ ኣብ ገዳም ደብረ አባይ እውን መንፈሳዊ አገልግሎቶም የገልግሉ ነበሩ ብዘሎ መጽሓፍቲ ቤተክርስቲያን መዝሙረ ዳዊትን አጽፊፎም ተማሃሩ ምስናይ ብርቱዕ ተጋድሎ ተማሂሮም በረከተ አበው ማለት መንፈሳዊ ምርቃት ወይ መንፈሳዊ በረከት ሰኒቆም ናብ ዓድና በመምላስ ድማ ናብ ገዳም ደብረ ቢዘን አተው ጻድቕ አቡነ ክፍለ ስላሴ እቲ ተጋድሎ ቅዱሳን አበው ዘደብረ ቢዘን ከም ዕምበባ ዝረአየ ንህቢ ሓነን ኢሎም ተቐበልዎ ኣዝዮም እውን በቲ ናይ መንፈሳዊ አገልግሎት ብጾም ጸሎት ብስግዳን ነቲ ኣብቲ ገዳም ዘሎ በረከታዊ አገልግሎት ናይ በረከት ኩሉ ብሕጉስ መንፈስ ተቐበልዎ እሞ ዓብይ ፍቅሪ መንፈሳውነት ስለዝነበሮም ከዓ ኣሰረ ፍኖተ ቅዱሳን ኣቦታት አቡነ ፊልጶስ ከምኡን አቡነ ዮሐንስ ቅዱሳን አቦታትና ኣሰሮም ሲዒቦም ብህይወት ክመስልዎም ግዜ ኣይወሰዱ ስጋኦም ንማሕበር ነፍሶም ንእግዚአብሔር ዘወፈዩ ጻድቕ አቦ ዝነበሩ ደብረ መድኃኒት ቅድስት ስላሴ ባምብቆ ቤተ ክርስቲያን ተቐብሩ ክሳብ ሕጂ አስከሬኖም ኣብ ቤተ ክርስቲያን ደብረ መድኃኒት ቅድስት ስላሴ ባምብቆ ተአምራት እናርአየን ተአምራት እናገበረን ይነብርን አሎን ጻድቕ ናይ ጻድቕ አቡነ ክፍለ ስላሴ ዝኽሮም ዝገበረ ብጸሎቶም ዝተማሐፀነ ኣብዚ ዓለም እዚ ካብ መከራ ስጋ ካብቲ ዝመጽእ ዓለሙን ካብ መከራ ነፍሲ ዘድሕን ምዃኑ ካብ እግዚአብሔር ቃል ኪዳን ስለዝተቐበሉ ብሓፈሻ ህዝበ ክርስቲያን ድማ ብፍላይ ነበርቲ ከባቢ ባምብቆን ህዝቢ ዛውልን ዓመት መጽእ ዓመት 28 ሰነ ክብ ዝበለ ክብሪ ዝኽሪ ይዝክሩን የብዕልዎን እዮም እሞ ጸሎቶምን በረከቶምን ረድኤቶምን ናይ ጻድቕ አቦና ክፍለ ስላሴ ምስ ኩላትና ህዝበ ክርስቲያን ይኹን አሜን። እዚ ቀጥታ ካብ ናይ ታሪክ ጻድቕ አቡነ ክፍለ ስላሴ ከምብቦ ጸናሕኹ ታሪክ ህይወቶም ናይዞም ቅዱስ ጻድቕ አቦ እሞ ኣዝዩ ዘደንቕ መንፈሳዊ ሃብቲ ዘለዋ መንፈሳዊ በረከት ዘለዋ ቤተክርስቲያን ኦርቶዶክስ ተዋህዶ ቤተክርስቲያን ኤርትራ ብሓቂ ከምዚኦም ዝኣመሰሉ ዓበይቲ ገዳማት ታሪኾም ዘይንፈልጦ ወይ ድማ በኩሪ እዝና ዝኾነና ሰባት ክንህሉ ንኽእል ኢና ነዚኦም በኣርከስ መንፈሳዊ ብስራት ዝበልኮ ኣብ ዝተፈላለየ ኩርናዓት ዓለም ናይ ስደት ቦታ
እንነብር ምእመናን ኤርትራ ኦርቶዶክስ ተዋህዶ ኩላትና ነዚ ክንርኢ ከለና ከም ንነብዕ ነዚ ክንርኢ ከለና መንፈሳዊ ፍቕሪ ውሽጥና ህኮት መንፈሳዊ ከም ዘለዓዕል ምንም ዘጠራጥር ነገር ዘይብሉ ሓቂ እዩ ስለዚ ቅንዓት ቤትከ በልዓኒ ከም ዝበለ ዘማራይ ዳዊት ከምኡውን ነቢ እግዚኣብሔር ኤርምያስ ቅንዓት ናይ ቤት እግዚኣብሔር ከም ዘቃፅለና ምንም ጥርጥር የብሉን ስለዚ እዚ ገዳም እዚ ናይ ሲሚንቶ ሲኢነ እዚ ገዳም እዚ መስርሒ ሕፃ ሲኢነ እዚ ገዳም እዚ እኹል ቆርቆሮ ወይ ዚንጎ ኣይረኸብኩን እናበለ ናብ ኩላትና ክነብዕ እንከሎ ወይቶም ኣቦታት መራሕቲ ኣብቲ ገዳም ዘለዉ ገዳማውያን መነኮሳት መነኮሳያት ኣዴታት መነኮሳት ኣለዋ ከምኡውን ኣቦታትና ንኩላትና ኣእዳዎም ዘርጊሖም ርድኡና ይብሎ ከመይ ታቦት እግዚኣብሔር ኣብ ሓደ ንእሽተይ በዓቲ እዩ ዘሎ ናይ ኣቡነ ክፍለ ስላሴ ጻድቕ ኣቦና ከምኡ ናይ ስላሴ ታቦት ኣብ ሓደ ንእሽተይ በዓቲ እዩ ዘሎ እሞ ስለዚ ኩላትና እደ ኢደልካ ነዚ ታቦት እዚ ክቢ ዝበለ መንፈሳዊ ክብሪ ናብ ቤተክርስትያኑ ተወዲዩ እቲ ተጀሚሩ ዘሎ ህንፃ ቤተክርስትያን ኣብ መወዳእታ በፂሑ ናብቲ ህንፃ ከነብፅሖ እደ ኢድካ ክንብል ይግባእ እዩ ሎማዓንቲ እዚ ናይ መጀመርያ መደብና እዚ ናይ መጀመርያ መርሃ ግብሪ ኩሉኻትኩም ነዚ መደብ እዚ ትከታተሉ ዘለኹም ሳብስክራይብ ሸር እንዳገበርኩም ናብ ኩሉ ከተባፅሑ ኩሉ ዘይሰምዕ ክሰምዕ ናይዞም ቅዱስ ኣቦ ጻድቕ ኣቡነ ክፍለ ስላሴ ካብቶም ዓበይቲ ቅዱሳን ኣቦታትና ንኸም በዓል ደብረ መርቆሬዎስ ደብረ ድማ ኣቡነ መርቆሬዎስ ድሕሪ ኣቡነ መርቆሬዎስ ኣቦና ብዝተፈላለዩ ታሪክ ጠፊኡ ስለ ዝነበረ ወይ ድማ ደኺሙ ስለ ዝነበረ ነቲ ኣገልግሎት ሙሉእ ብሙሉእ ዓበይቲ መነኮሳት ካብ ባምብቆ ደብረ መድሃኒት ጻድቕ ኣቡነ ክፍለ ስላሴ እናኸዱ የገልግልዎ ከም ዝነበሩ ክሳብ ዚ ሕጂ ትሪኦ ዘለኹም ዓበይቲ ሊቃውንት ክሕልዎ ዓቢ ተራ ዝነበረ እዩ ናይዞም ጻድቕ ኣቦና ኣቡነ ክፍለ ስላሴ እሞ ስለዚ ከምዚኣቶም ዝኣመሰሉ ገዳማውያን ኣቦታትና ኣዝዩ ታሪክ ዘሎ መሳጢ ታሪክ እዩ ምስቲ ኩሉ ናይቶም ኣቦታት መልእኽትታት ኣብ መንጎ የእቲናዮ እናሰማዕኹሞ ኢኹም ስለዚ ቀጻሉን ብላይፍ ኣቲና ጎፈንድ ዲና ክንገብር ወይሲ ሓፈሻዊ ምስቶም ዘለዉ ኣሕዋትና መምሃራን ነዚ መርሃ ግብሪ እዚ ከነዳሉ ነዚ ዘለዓሉና ተወለቲ ነበርቲ ደቂ ባምብቆ ከምኡውን ዓዲ ዛውል ናይ ደብረ መድሃኒት ጻድቕ ኣቡነ ክፍለ ስላሴ ወይ ዓብይ ገዳምና ኣብ ማእኸልና ወይ ምሳና ስለ ዘለዉ ነዚ ጉዳይ እዚ ብሓደ ኮይና ብኸመይ ዓይነት ክንከይዲና ኩሉኻትኩም ከ ነዚ መርሃ ግብሪ እዚ ብኸመይ ኢኹም ነቲ ሓገዝ ኣእዳኩም ክዝርግሑ ድማ ኣብዚ ኮመንት እዚ እንዳፀሓፍኩም ቁፅሪ ቴሌፎን ገዲፍናልኩም ኣለና ቀጥታ ናብ ኤርትራ ደዊልኩም ናብቶም ጻድቕ ኣቦና እውን በረከት ክትካፈሉን ናይ ጻድቕ ኣቡነ ክፍለ ስላሴ ናይቶም ገዳማውያን ኣቦታትና መራሕቲ ኣብምኔት ናይቲ ገዳም እውን ቴሌፎን ኣብዚ ክንገድፈልኩም ኢና ወይ እውን እዚ ትሪእዎ ዘለኹም ቁፅሪ ቴሌፎን ቀጥታ እዩ እናደወልኩም በቲ ናቶም ኣካውንት ሓገዝ ክትገብሩ ደጊምና ነዘኻኽረኩም ማለት እዩ ዝነበረና ጻንሒት ቀዲሱን ባሪኹን ዝሃበና ቅዱስ እግዚኣብሔር ኣምላኽና ስሙ ዝኸበረን ዝተመስገነን ይኹን በረኸት ናይ ገዳማትና ክንካፈል ኩላትና ኣዳውና ክንዝርግሕ ይግባአና እሞ ብሓቂ ምሃብ ኣዝዩ በረኸት የሁብ እዩ እቲ ዝህብ ኣዝዩ ባረኺ ዝብል መጽሓፍ ቅዱስ ስለዚ ብምሃብና ንደቂ ደቅና ኢና በረኸት ነትርፈሎም እሞ ወሃብቲ ክንከውን ከምቲ ዝሃበና እግዚኣብሔር ናቱ ቅዱስ ፈቃድ ይኹን ገዳምና ድማ ገዳም ጻድቕ ኣቡነ ክፍለ ስላሴ ተወዲኡ ተዛዚሙ ናይ ሓጎስን ናይ በረከትን ሰዓት እንሳተፈሉ እግዚኣብሔር የርኤና እዚ ትሪኦ ዘለኹም ዘይተፈፀመ ዘይተወደአ ዘሎ ህንፃ ኣብ መወዳእታ ኣብፅሒናዮ ክንሪኦ ብሓቂ ብፅኣት ኣዕይንት ርያ ችያከ ንዓኻ ዝረኣያ ዓይንቲ ብፅኣት ይብል እሞ ናይ ገዳማትና ሓጎስ ምርኣይ ዓብዪ ብፅዕና ዓብዪ በረከት እዩ ዘውህብ ዝነበረና ጻንሒት ነዚ ይመስል ሸር ላይክ ብምግባር ናብ ኩሎ ተባፅሕዎ ብስም ቅዱስ ስላሴ ብስም ቅዱስ ድንግል ማርያም ብስም ቅዱሳን ኩሎም ብስም ጻድቕ ኣቡነ ክፍለ ስላሴ ንምሕፀነኩም ስብሓት ለእግዚኣብሔር ወላዲቱ ድንግል ወለመስቀሉ ክቡር ኣሜን